ነብስኻ ምፍቃር ጎናዊ ሳዕቤናት ኣለዎም። ፍትዋት ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ስለቲ ትህቡና ዘለኹም ሃናጺ ርእይቶን ነቐፌታን ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። ኣብ ቀጻሊ እውን ኣብ ኮመንት ጸሓፉልና ዘለኩም ሓሳባት ወይ ክቐርብ ኣለዎ ትብልዎ ኣርእስታት ኮነ ልብ ወለዳዊ መጽሓፍ ክትሰዱልና ትኽእሉ ኢኹም። በሉ ንሎሚ ሸውዓተ ጎናዊ ሳዕቤናት ንነብስኻ ምፍቃር ብዝብል ኣርእስቲ ኢና ተዳሊና ዘለና። ንስኹም ብምክትታል ንሕና ብምቕራብ ሓባ ንጓዓዝ። እንድያሞ። ኣብ ህይወት ብዛዕባ ትሑት ርእሰ ምትእምማን ክንሓስብ እንከለና፣ ሓደ ዝተወሰነ ምስሊ ኣብ ኣእምሮና ይመጸና እዩ። ሓደ ሰብ ዝተወሰነ ባህርያት ዘለዎ፣ መብዛሕትኡ ግዜ ናእዳ ክውስኽ ዝኽእል ሰብ ኣብ ኣእምሮኻ ክትስእሎ ትኽእል ኢኻ። እዚ ትፈልጦ ሰብ ክኸውን ይኽእል እዩ። ካብኡ ንላዕሊ ድማ ብቐረባን ብውልቅን እዚ ሰብ እዚ ንስኻ ክትከውን ትኽእል ኢኻ። ርእሰ ምትእምማን ዝብል ኣርእስቲ ንገለ ሰባት ዘይምቹእ ስለ ዝኾነ፣ ቅድሚ ምጥፈአይ፣ እዛ ጽሕፍቲ ንነብስኻ ምፍቃር ምምሃርን ንነብስኻ ብሓቂ ከተፍቅር ምስ ጀመርካ ዘጋጥም ረብሓታትን እያ ትገልጽ። ርእሰ ተቐባልነት ምዕባይ ብሓቂ ንነብስኻ ምስ እተፍቅራን ምስ እትቕበላን ናይ ውሕስነት ስምዒትካ ይመሓየሽ እዩ። ካልኦት ብዛዕባኻ ዘለዎም ርእይቶታት ተመሳሳሊ ክብደት ኣይህልዎምን እዩ። ኣብ ዝርዝር ናይ ኩሉ ሰብ ዝፈትዎ ሰባት ኣብ ቅድሚት ዘይትህሉ ትኸውን እሞ፣ ንነብስኻ ስለ እተፍቅራን ስለ እትቕበላን እውን ዋላ ሓንቲ ቁም ነገር የብሉን። ንነብሶም ዘየፍቅሩ ሰባት ነታ ኣገዳሲት ክፋል ርእሰ ተቐባልነት ይስእንዋ እዮም። ካልኦት ሰባት ዝሓስብዎ ምግዳስ ኣዝዩ ብዙሕ ቦታ ይወስድ እዩ። እዚ ድማ ርእይቶ ካልኦት ካብቲ ዝግብኦ ንላዕሊ ኣገዳሲ ይገብሮም። እቲ ሰብ ድማ ምዕባለ ንኸይገብር ይኽልክሎም። እዚ ርእሰ ተቐባልነት ዘይምህላው እውን እቲ ሰብ ርእሰ ርህራሄ ከይህልዎ ክዓግቶ ይኽእል እዩ። ምውሳኽ ንጹርነት ኣእምሮ ብኣእምሮኻ ትመሓየሽ። ንነብስኻ ምስ እተፍቅራ ኣእምሮኻ ዝያዳ ይበርሃልካ። ብምትእምማን ክትውስን ትኽእል ኢኻ። ነብስኻ ምጥርጣርን ኣሉታዊ ኣተሓሳስባኻን ይንኪ። ንመሰናኽላት ህይወት ብተኣማንነትን ንጹር ኣእምሮን ከተሰላስሎም ምስ ጀመርካ፣ ርእሰ ምትእምማንካ ይዓቢ። እዚ ርእሰ ተኣማንነት እዚ ነቲ ዝጠቕመካ ነገራት ንኽትገብር ይሕግዘካ እዩ። እዚ ኣወንታዊ ለውጢ እዚ ንኹሉ ኣብ ከባቢኻ ዘሎ ነገራት የዕብዮ። ንጹር ናይ ኣእምሮ ኩነታት ምስ ዘይብልካ፣ ንነብስኻ ክትደናገርን ዘይውስንን ክትከውን ትኽእል ኢኻ። ጥዕና ዘለዎ ከባቢታት ኣብቲ ንነብስኻ ምፍቃር ኣብ እትመሃረሉን እትቕየርን እናዓበኻን ምስ ከድካ፣ እቲ ዘለኻዮ ሃዋህው ውሑስን ደጋፍን ምዃኑ ንምርግጋጽ ግዜ ክትወስድ ትጅምር። እዚ ንቕሓት እዚ ንህይወትካ የመሓይሽ። ንገዛእ ነብስኻ ክትከውን እቲ ከባቢ ውሑስ ምዃኑ ኣረጋግጽ። ካልኣይ፣ ሓደስቲ ነገራት ምፍታንን ንዓኻ ዝሕግዙኻ ነገራት ምግባርን ከባቢኻ ውሑስ ክኸውን ሓጋዚ እዩ። ሓደ ከባቢ ውሑስ ኣብ ዘይኮነሉ እዋን ንነብስኻ ናጽነት ኣይስምዓካን እዩ። ውሕስነት እንተዘይተሰሚዑካ፣ ኣማራጺታት ናይ ምድህሳስ ወይ ለውጢ ናይ ምግባር ተኽእሎኻ ትሑት እዩ። ሓደ ሓደ ግዜ ውሕስነት ኣብ ዘይስምዓና እዋን ኣብ ዘይሓዊ ሽግር ንኣቱ። ንነብስኻ ምፍቃር ማለት ብዝያዳ ብስምዒት ርጉእ ምዃንካ ማለት እዩ። እወ፣ ሕጂ እውን ብዙሕ ስምዒታት ከጋጥመካ ይኽእል እዩ። ግን እዚ ህውከት ዝመልኦ ኩነታት ስምዒታዊ ዘይምርግጋእ ክህሉ ግድን ኣይኮነን። ንነብስኻ ኣብ ዘይትፈትወሉ እዋን ብስምዒት ክትጭነቕ ትኽእል ኢኻ። ገለ ከጋጥመካ ዝኽእል ስምዒታት ከም ጭንቀት፣ ሕርቃን፣ ኣብ ልዕሊ ካልኦት ቂምታ ምሕዳር ዝኣመሰሉ እዮም። ንነብስኻ ምፍቃር ማለት ነቲ ዘጋጥመካ ዘሎ ስምዒታት ትፈልጦ ኣለኻ ማለት እዩ። ብተወሳኺ፣ ነቲ ስምዒታት ብኣወንታዊ ብጥዕና ንምፍታሕ ኣማራጺታት ክትደሊ ትኽእል ኢኻ። ንነብስኻ ምስ እተፍቅር ኣገዳስነት ክትቅይርን ዘይድገፉ ነገራት፣ ንኣብነት ሰባት፣ ስራሕ፣ ኣሉታዊ ሓሳባትን ካልእን ምእላይን ክትፈልጥ ትኽእል ኢኻ። ካብ ህይወትካ ጥዕና ዘይብሎም ባእታታት ምእላይ ንነብስኻ ከም እተፍቅራ ጥራይ ዘይኮነስ፣ ኣብ መሬት ክትጸንሕ ይሕግዘካ። እዚ ኣወንታዊ ለውጢ እዚ ንኽትዕንብብ ክሕግዘካ እዩ። ዝምድናታትካ ይመሓየሽ። ኣብ መንጎ ኣባላት ስድራ ቤት፣ ስራሕ፣ ፍቕራዊ ርክብን ካልእን ብዙሕ ዓይነታት ዝምድናታት ዘሎ ርክብ የመሓየሽ ማለት እዩ። ሕብረተሰብ ክንደይ ክነግረና ይፍትን ብዘየገድስ፣ ክንደይ ኣዕሩኽ፣ ላይክ፣ ተኸታተልቲ ከም ዘለውና እዩ። ኩሉ እቲ ብሓቂ ኣገዳሲ ዝኾነ ጽሩይ ዕርክነትናን ዝምድናናን እዩ። ኣብቲ ንነብስኻ ዘይምፍቃር ዝብል መዳይ ትቃለስ እንተኾይንካ፣ እቲ ዘለካ ዝምድናታት ጥዕና ዘይብሉ ክኸውን ይኽእል እዩ። እዚ ድማ ብስምዒት፣ ኣእምሮኣውን ኣካላውን ድኻም እናወሰኸ ይመርሓካ። ምስዚ መዳይ ዝቃለሱ ሰባት ንሰባት ዘሐጉስሉ ክኾኑ ወይ ድማ መጎስ ካልኦት ክደልዩ ይኽእሉ እዮም። እዚ ድማ ኣብ ጥዕና ዘይብሉ ዝምድናታት ወይ ዕርክነት ክጸንሑ ይገብሮም እዩ። ንናጽነት ክፉት ምዃን ነጻ ክትከውን ትኽእል። ንስኻ ናይ ምዃን ዓቕምን ኩሉ ትርጉምን ንኹሉ ጥንካረታትካን ጉድለታትካን ክትጥቀመሉ ትኽእል ኢኻ። እዚ ማለት ግን መዓልታዊ ካብ ድቃስካ ትበራበር፣ ነተን ኣንሶላታት ንድሕሪት ረጊጽካ ንዓለም ክትወስዳ ከም እትኽእል ክስምዓካ ማለት ኣይኮነን። ብዛዕባ ገዛእ ርእስኻ ዝያዳ ተማሂርካን ትቕጽልን ማለት እዩ። ንገዛእ ርእሱ ዝቕበል ሰብ ምዃን ዝያዳ በሊሕካ ኣለኻ ማለት እዩ። ሸውዓተ ምልክታት ንነብስኻ እኹል ከም ዘይትፈትዋን ከመይ ጌርካ ትቕይሮን። መጽሓፍ ቅዱስ ንብጻይካ ከም ነብስኻ ኣፍቅሮ ይብል። ኣብዚ ግዜ እዚ ብዙሓት ሰባት ንነብሶም እኹል ዘይምፍቃርን ንኻልኦት ካብ ነብሶም ዘፍቅሩ ንላዕሊ ከፍቅር ብምድላይን ይቃለሱ ኣለዉ ክብል እደሊ። ካብቲ ካልእ ጫፍ ዝበዝሕ ግዜ ይርእዮ እየ ይብል ሓደ ተመራማሪ። ቀዳማይ፣ ንነብስኻ ዕረፍቲ ክትወስድ ኣይተፍቅድን ኢኻ። ኣብዚ ግዜ እዚ ህይወት ጠለብ ኣለዋ። ዕላማና ንምዕዋት ኣበርቲዕና ክንሰርሕ ንነብስና ንደፍኣ፣ ወይ ድማ ነቲ እንደልዮ ኣነባብራ ክንስዕብ ልዑል ህርፋን ኣለና። ስለዚ መዓልቲ ንመዓልትን ብዘይ ዕረፍቲ ጻዕሪ ንገብር። ብዝያዳ ንዘስርሓና መጠን ዝሓሸ እዩ። ሓቀይ ዶ? እወ ወይ ኣይፋል ክብል እፈቱ። ኣብታ መዓልቲ ወይ እንተወሓደ ፍርቂ መዓልቲ ዕረፍቲ ብቐጻሊ ንነብስኻ እንተኽሒድካያ፣ ኣብ ሓጺር ግዜ ክትቃጸል ኢኻ። እዚ ድማ ንዝቕጽሉ ሰሙናት ስራሕካን ኣፍራይነትካን ከዝሕሎ እዩ። ንውጥረት ዝያዳ ተነቃፊ ክትከውን፣ ብቕልጡፍ ስምዒታዊ ክትከውን፣ ካብ መጠን ንላዕሊ ክትሓስብን ክትጅምርን ሕጉስ ዘይክትከውንን ትኽእል ኢኻ። ክልቲኦም እዞም ነገራት ኣብ ኣፍራይነትካ ኣበርክቶ የብሎምን። ንነብስኻ ብሓቂ ከተፍቅራ እንከለኻ፣ ብሰንኪ ሓደ ዕማም ንጽባሒቱ ብቐሊሉ ክትገብሮ እትኽእል ጥዕናኻ፣ ኣካላውን ስምዒታውን ጥዕናኻ ማለት እዩ፣ ክትስውእ ፍቓደኛ ኣይኮንካን። ሎሚ ስለ ዘይገበርካዮ ዝሞተ ሰብ እንተዘይሃልዩ፣ ጽባሕ ክትገብሮ ትኽእል ኢኻ። ነዚ ጸገም ከመይ ጌርና ንቕይሮ? ንፋይናንስካ ክትቆጻጸሮ ምስ እትውጥን ከኣ፣ ደሞዝ ወይ ካልእ ክፍሊት ኣብ እትረኽበሉ እዋን መጀመርታ ንነብስኻ ክትከፍል ይግባእ። ንኣብነት፣ እቲ ዝበለጸ መደባተይ ሽዱሽተ መዓልቲ ምሉእ ጻዕርን ሓደ መዓልቲ ወይ ፍርቂ መዓልቲ ዕረፍትን እዩ። መብዛሕትኡ ግዜ ሰንበት እየ ዘዕርፍ፣ ምኽንያቱ ሽዑ እውን ናብ ቤተ ክርስቲያን እየ ዝኸይድ፣ ወይ መጽሓፍ ከንብብ እንከለኹ፣ ምስ ኣዕሩኽተይ ክዛረብ እንከለኹ፣ ወይ ድማ ርእሰ ኣስተንትኖ ጥራይ ክገብር እንከለኹ ደስ ይብለኒ። እዚ ድማ ንርእሰይ ዕረፍቲ ምውሳድ፣ ሓሳባተይ ዳግማይ ንኽሰርዕ፣ ቅኑዕ ኣረኣእያ ንኽረክብ፣ ክሳብ ሕጂ ዝገበርክዎ ንኽግምግም፣ ከምኡ እውን ንቐረባ መጻኢ ተግባራዊ ዝኸውን ሸቶታት ንኽሕዝ ይሕግዘኒ። ካብቲ ዝሓልፎ ናይ ግዜ ገደብ ንላዕሊ፣ ልቦናይ፣ ጽቡቕ ህይወተይ፣ ስምዒታውን ኣካላውን ጥዕናይ ኣገዳሲ እዩ። ካልኣይ፣ ትምኒትን ትጽቢታትን ካልኦት ተቐድም። ንኻልኦት ምሕጓስ ጥዕና ዘይብሉ ወልፊ ክኸውን ይኽእል እዩ። ሓሓሊፉ ሰባት ካብ ወለዲ፣ መማህራን፣ መዛንኦም ወይ ማሕበራዊ ስርዓታቶም ዝገብርዎ ትጽቢት ንምምላእ ሕልምታቶም ሸለል ክብሉ ይኽእሉ እዮም። ካልኦት እንታይ ከም ዝብሉ ስለ ዝፈራሕካስ ኣብ ሕልምኻ ምዕያይ ትኽሕድ ወይ ተናውሕ። እዚ ዘመን ናጽነት እዩ ዝብል እምነት ኣለኒ። ናይ ካልኦት ትጽቢታት ቀዳምነት ምሃብ ነቋርጽ። ኣኸለ፣ እቲ ቀዳማይ ስጉሚ ከምኡ ትገብር ዝብል ኣተሓሳስባን ንቕሓትን እዩ። ድሕሪኡ ካብቲ ካልኦት ካባኻ ይጽበዩኻ ኢልካ ዝኣመንካዮ ክትወጽእ ፈትን። ጽምው ዝበለ ግዜ ተበገስ፣ ብእግሪ ምጓዓዝ። ንሓደ መዓልቲ ኣብ ሓደ ቦታ ባዕልኻ ተጓዓዝ። ካልእ ኩሉ ሰብ እንታይ ከም ዝሓስብ ረሳዓዮ። ልብኻን ስነ ኣእምሮኣዊ ምልከትካን እንታይ ክትገብር ከም ዘለካ ዝብሎ ብሓቂ ክትሰምዕ ናብ ጽምው ዝበለ ቦታ ብጻሕ። ዓበይቲ ነገራት ክትሓልም ንነብስኻ ፍቐደላ። ካልኦት ክብልዎ ብዝኽእሉ ግን ነዚ ክትድርቶ ኣይተፍቅደላ። ኣብነተይ ንኻልኦት ምሕጓስ ደው ከብሎ ብዙሕ ግዜ ትምህርቲ ክመሃር ተገዲደ እየ። ንዓይ ብዙሕ ንጣር ዝነበሮ ጉዳይ እዩ ነይሩ። ከምኡ ንምፍላጥ ድማ ገና ኣብ ጉዕዞይ እንከለኹ እኣምን። ካልኦት ክገብሮ ዝጽበዩኒ ብዝመሰለኒ ናይ ኦንላይን ቢዝነስ ንምህናጽ ዝነበረኒ ሕልሚ ከመይ ከም ዘደናጎኽዎ ባዕለይ እየ ዝፈልጦ። እቲ ዝጠፍአ ግዜ ንለውጢ ዝዓበየ ድርኺት ኮይኑ ኣሎ። ንነብስና ከነፍቅራ እንከለና፣ ካልኦት ካባና ዝጽበይዎ ህይወት ክንነብር ግዜ ክንስእን ኣይንደልን ኢና። ህይወተይን ግዜን ኣዝዩ ክቡር ምዃኑ ተረዲኤ ኣለኹ። ሓንሳብ ሰዓት፣ መዓልቲ፣ ሰሙን፣ ወርሒ ወይ እውን ዓመት ምስ ጠፍአ ክመልሶ ኣይክእልን እየ። ክቡርን ብቑዕን ስለ ዝኾንኩ፣ ግዜይ ክቡርን ብቑዕን ምዃኑ ተረዲኤ ኣለኹ። ሳልሳይ፣ ብዙሕ ግዜ በቲ እትብሎ ንነብስኻ ተተሓታ። ኣነ ፈጺመ ንነብሰይ ኣይኣክልን እየ። ሕጂ እውን ኣባላሸዮ። ኩሉ ግዜ ንኻልኦት ይሰርሕ እየ፣ ንዓይ ግን ኣይኮንኩን። ኩሉ ግዜ ከምኡ ዝፍጽም እየ ዝመስል። ከምቲ ዝግባኣኒ ጽቡቕን ብቑዕን ኣይመስልን እየ። ከምኡ ንፉዕ ክኸውን ፈጺመ ኣይክእልን እየ። ከምዚ ዝኣመሰሉ ነገራት ንነብስኻ ነጊርካያ ዲኻ? ኣዕናዊ ነብሰ ዘረባ በቲ ሱቕ ኢልና ወይ ዓው ኢልና ንገዛእ ርእስና እንዛረቦ ጥራይ ኣይኮነን ዝረኣ። ምስ ካልኦት ኣብ እንገብሮ ዝርርብ እውን የጋጥም እዩ። ከምዚ ዝኣመሰለ ብዛዕባ ገዛእ ርእስኻ ንኻልኦት ሰብ ነጊርካዮ ዲኻ? ምናልባት ከም መመኽነይታ ንምንታይ ክሳብ ሕጂ ገለ ነገር ዘይበጻሕካሉ ወይ እውን ስጉምቲ ዘይወሰድካሉ እዩ። ክሓተኩም እንዶ፣ ንሓደ ተፍቅሮ ሰብ ካብዚ ገለ ነገር ምበልካዮ ዶ? መጻምድቲ፣ ዓርኪ፣ ማማ፣ ባባ፣ ቆልዓ፣ ምናልባት ኣይፋል ይኸውን። ደሓርካ፣ ስለምንታይ ኢኻ ንገዛእ ርእስኻ ከምኡ ዝበለ ነገር ትብል? ኣዕናዊ ርእሰ ዘረባ ብኸመይ ደው ነብሎ? መብዛሕትኡ ግዜ እዚ ብንቕሓት ክነቕልበሉ እንተዘይመሪጽና፣ ከይተዓዘብናዮ ክኸውን ይኽእል እዩ። እንተስተብሂልናሉ፣ ሽዑ ከነዐርዮ ንኽእል ኢና። እቲ ቀዳማይ ስጉሚ ንገዛእ ርእስና ወይ ንኻልኦት ብዛዕባ ገዛእ ርእስና እንዛረቦ ሕማቕ ነገራት ከነስተብህለሉን ኣፍልጦ ምሃብን እዩ። ንሓደ ሰሙን ነቲ "ሕማቕ ርእሰ ዘረባ ኣስተውዕል" ዝብል ልምምድ ተጻወት። ነቲ እትብሎ ኣስተውዕለሉ። ብፍላይ ኣብቲ ልዕሊ ዓቕምኻ ዝስምዓካ ስምዒት፣ ነገራት ከምቲ ዝሓሰብካዮ ዘይከደሉ ህሞታት እዩ። ኩሉ እቲ እተስተብህለሉ ኣሉታውን መርዛምን ሓሳባት ጸሓፍ። ኣብ መወዳእታ ሰሙን ግዜ ወሲድካ ነቲ ዝርዝር ረአ። ኣየኖት እዮም እቶም ዝያዳ ዝደጋገሙ ቅድታት? ነቲ ኣሉታዊ ሓሳብ ናብቲ ልክዕ ብኣንጻሩ ምቕያር። ንኣብነት፣ ፍሉይ ምእካብ ዓቕምን ተውህቦን ኣለኒ። ስለዚ ኣብ ስራሕ ክሳዕ ዝኣተኹ ብመንገደይ ዕዉት ክኸውን እኽእል እየ። ኩሉ ግዜ እኹል እየ። ኣብ ሓንጎልካ ዘሎ ኣሉታዊ እምነት ንምቕያር ናይ 66 መዓልታት ብድሆ ውሰድ። ን66 መዓልታት መዓልታዊ እንተወሓደ ክልተ ግዜ፣ ማለት ንግሆን ሙሉእ መዓልትን፣ ነቶም ዝጸሓፍካዮም ኣወንታዊ ሓረጋት ዓው ኢልካ ኣንብቦም። ነተን ሓረጋት ክትዛረበን እንከለኻ ኣብ ስምዒት ከም እትኣቱ ኣረጋግጽ። ስለምንታይ 66 መዓልቲ እምበር 21 ዘይኮነ? ብኣንጻር እቲ ልምምድ ንምፍጣር 21 መዓልታት ይወስድ ዝብል ሓበራዊ እምነት፣ ሓደ ሓድሽ ባህሪ ኣውቶማቲክ ቅድሚ ምዃኑ ብማእከላይ ገምጋም 2 ወርሒ ወይ 66 መዓልታት ከም ዝውሰድ ክኢላታት ስነ ኣእምሮ ረኺቦም እዮም። ኣብነተይ ነዚ ልምምድ ምስ ገበርኩ፣ ጽቡቕ ኣይኮንኩን፣ ብቑዕ ኣይኮንኩን፣ እዚ ክበጽሖ ፈጺመ ኣይከኣልኩን፣ ወዘተ ዝብል ዓሚቕ ኣሉታዊ ኣተሓሳስባ ቀይረዮ። ድሕሪ 3 ኣዋርሕ ንግሆ ንግሆ ብቐጻሊ ምጥቃም፣ ብዛዕባ ነብሰይ ዝነበረኒ እምነት ንምእማኑ ዘጸግም ተቐይሩ ነይሩ። ክሳብ ክንድዚ ዋላ ሓደ ሰብ ከምዚ ዓይነት መርዛም ነገራት እንተነገረኒ፣ ኣንጻሩ ናይ እወታዊ ርእሰ ተኣማንነት ዋልታ ዘለኒ ኮይኑ ተሰሚዑኒ። ብኣንጻሩ እውን ከእምኑኒ ኣይክእሉን እዮም። ካብ ሓደ ግዜ ንላዕሊ ዝደጋገሙ ሓሳባት ሓደ እምነት ይፈጥሩ። እምነታት ኣተሓሳስባ ይፈጥሩ። ኣተሓሳስባ ወይ ናይ ምብዛሕ ወይ ናይ ሕጽረት ህይወት ይፈጥር። ዝኸበርኩም። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሸውዓተ ጎናዊ ሳዕቤናት ንነብስኻ ምፍቃር ብምባል ንዘቕረብናልኩም ቀዳማይ ክፋል ትሕዝቶ ኣብዚ ክንዛዝም ኢና። ኣብ ዝቕጽል ካልኣይ ክፋል መደብና ክነቕርበልኩም ኢና። ከምቲ ወትሩ እንብሎ ላይክ፣ ሳብስክራይብ፣ ሼር፣ ኣብ ኮመንት ድማ ርእይቶኹም ምስፋር ኣይትሕመቑ ኢኹም። ንነብስኹም ድማ ኣመና ኣይተፍቅሩ ኢኹም። ወደሓንኩም።